زمت لبنا عندي يا مزمور كنيتنا وكان هيمانوت زينبل تشعت بحنت معدنا قعز حلو قعزنا صنعات جقننا تسنقنا سلام تتنحن كبرنا سرت اللاوي بحلنا بسم سماتي محلانا رأخ تقبر عسر حزو نبرار ينتصر لو يحقو عزو عين فناتت نسيو خند ترقمو يريتراونت عين فناتت نسيو ودا ترقمو يريتراونت يريتراونت مادر حولت يريتراونت حبن جقلنت عين قدد عن معراري نترر كم منعري بعالت اكوي لبو تسبري يريتراونت سعاري سخدي يريتراونت سوري سخدي يريتراونت سوري زقم زغدي يريتراونت سودي Personnel are operating from an air base in West Africa. Agreement regarding port usage and customs procedures should be signed between Ethiopia. Adding attempts to undermine it were doomed to failure. ملاست مزابلتي ناي كوينات كبرو يوقعلو كبلو كاسيس ما راح تيبل لام تقراي بسرعت توتيلي زوتروس ايازي بالله ابز ساعات بيراميد ناي جبس تغارو ينا سرقناي ناي جبس بيراميد تغارو ينا سرقناي علينا من دم برشان كو تو مسوبوتاميا كو اويراك زنورو قدم راجع سلحي تبعي لسفلت سنبرا راجع سلحي تبعي لسفلت نبرا كررن كبابيون خاب تغارراي سلام تخاتلت نايز channel كما يتخونو صبوك تكونو ناي وتر تمنيتيو لومون كل فتيشن غرغيرن نعاخم يبقي زبلنايو زيناتات ناي عالم افريكا قند دما قرن افريكا زتكورت حستي كلونا مخنياتو اب نايلوم تحستو اب حجر جبتي زلو حيلتات امونغوم زغاطم زلو كنتاتن نابت بوتا نممصع زغبر زلو وگن ويما صعرتات كنرينا እዚ ድማ ንኤርትራ ኣብዚ ሓለፈ ክንደይ ዓመታት ክሳዕ ክንደይ ጽልዋ ከም ዝገበረላ ክሪና ከምኡ ጎረቤትና ኢትዮጵያ ብኩሉ መንገዲ ንዓና ክጽሉ ዝኽእል ዝገብርዎ ዘለዉ ክንሪና ኣብ ሱዳን ዝግበር ዘሎ ክንሪና በዚ ናይ ቀርኒ ኣፍሪካ ዘተኮረ ናይ ዓበይቲ ሓያላት ሃገራትን ጽልዋ ሓደ ብሓደ ክንሪና of course ካብ ትግራይ ዝመጽእ ከምኡ ድማ ተቃዋምቲ ኣብ ትግራይ ከይዶም ዝገብርዎ ዘለውን ከም ኣካል ናቱ ክንሪና ላይ ግበሩ ሰፖርት ግበሩ ምሳይ ቀጽሉ መጀመርያ በዚያ አገዳሲት ሪፖርት ክንጅምሪና let's go ተራና ጅቡቲ ab Karn Africa, ab Africa in Hanrij. China has agreed to set up a support base in Djibouti. So the Chinese base is right here, and they're going to be watching us as we're watching them. In 2016, Djibouti announces that they've been talking to China and that they've agreed to give them land to open their own military base, which was built and opened. So, ጉዳይና ጅቡቲ ኣብ ቀርኒ ኣፍሪካ ወላ ብደረጃ ናይ ኣፍሪካ ከምኡውን ብደረጃ ናይ ዓለም ኣብ ዝዋን እዚ ኣገዳስና ኮነ ይመጽእ ዘሎ ካብ ቀደም ነይሩ ሕጂ ግን ምዝናኣትዎ ዘለና መድረኽ ኣሜሪካ ትእዝዞ ዝነበረት መድረኽ ተወዲዩ ብዙሓት ሓያላት ኣብ ዘለዎ ዓለም ተራ ናይ ጅቡቲ ወይ እውን እቲ ቦታ ናይ ባቤል መንደብ ክሳዕ ክንደይ ኣገዳስነት ክህልዎ ይኽእል ኣብዚ ጅቡቲ ዝተፀወተ ክሳብ ሕጂ ጌም ክንሪና ንኤርትራ ድማ ክሳዕ ክንደይ ታርጌት ከም ዝገበራ ክንሪና ተራ ናይ ቻይና ናይ ራሽያ ናይ ኣሜሪካ ናይ ካልኦት ሓያላት ኣብዚ ቦታ እዚ ናብ ኤርትራ ንኸይምጻእ ዝግበር ዝነበረ ከምኡ ክንሪና ናይ ፕሬዚደንት ኢሳያስ ኢንተርቪው እውን ክህልወኒ እዩ ናይ ጀነራል ስብሓት ምዝ ኩነታት ዝኸይድ እውን ክንሪና ሕጂ ንቐፅል ንስማዓዮ ኣብ 2016 ኣቢላ ቻይና ንመጀመርያ ኣብ ታሪኻ ካብ ሃገራ ወፃኢ ወታደራዊ ቤዝ ክትገብር መሪፃ ኣብ ካልእ ዘይኮነ ድማ ኣብ ጅቡቲ ነይሩ ዘቕረብዎ ምክንያትን እቲ ክውንነት እንታይ ይመስል ነይሩ ራሽያ ኣብቲ ቦታ ክትመጽእ ምስ ሓሰበት ዘጋጠመ ድማ ዘገርም እዩ ሕጂ ምሳኪሉ right down the road from the American base in 2017. So China says they're there because of pirates. Pirates have been wreaking havoc in this area, so they're there to stabilize their economic interests because of pirates. But as we discovered in our deep dive on pirates, by 2017, the pirate issue was basically over. There's almost no hijackings in this region. Look at this graph. Oh, and the Chinese base has this big, deep pier that is like large enough to handle an aircraft carrier and nuclear submarines. So, ቻይና ናብዚ ቦታ ክትመጽእ ከላ ተመሊስካ ክፍትሽዎ ከለዉ ሓደ እቲ ናይ ፓይሮሲ ቻይና ቁጠባ ናይ ቻይና ኣብ ንግዲ ዝተመርኮሰ እዩ
ዓብይ ኣገዳስነት ኣለዎ ንግዲ ምክንያቱ one of the biggest exporters ወይ ከዓ ነጋዲት ናይ ዓለምና ስለ ዝኾነት ካብ ንግዲ ድማ ሰርፕላስ ዘለዋ ሃገር ስለ ዝኾነት ቀይ ባህር ድማ ብፍላይ ናይ ቀይ ባህር መስመር ንቻይና ልዑል ኣገዳስነት ኣለዎ ምክንያቱ ዓብ ንግድናታ ናብ ኤሮፓ ናብ ኣሜሪካን ስለ ዝኾነ ብኡ ድማ ተዝሓፀረ መንገዲ ስለ ዝኾነ ስለዚ ናብኡ ክትመፅእ ከላ ነቲ ናይ ንግዲ መስመራታ ከተውሕዝ ከም ዝኾነት እያ ነጊራ ምስክ ጥራይ ግን ኣይኮነን ሓደ እቲ ሒዛቶ ዘላ ቤዝ ኣብ ጅቡቲ ንእሽተይ ቤዝ ኣይኮነን ታይዳ ዓበይቲ መራኽብ ነፈርቲ ኩናት ኣብ ልዕሊኦም ኮይነን ስራሕ ክሰርሓ ዝኽእላ ሳብማሪናት ክእቱ ዝኽእል ዓብ ቤዝ ናብ ወገን ኤርትራ ኣቢላ ኢኻ ሒዛ ዘላ ካብ ናይ ኣሜሪካ ፍልይ ብዝበለ መንገዲ ማለት እዩ ስለዚ እዚ ዕላማ እዚ ብቐሊሉ ከም ዘይኮነ ንእሽተይ ዕላማ ዘይኮነስ ዓብ ዕላማ ከም ዘለዋ ቻይና ዘንፀባርቕ እዮም ዝብሉ ዘለዉ እሱ ጥራይ ግን ኣይኮነን ዘገርም ንቐፅል ንስማዕ እዩ መዓት ዘገርም ዘለዋ እያ እዛ ትሕዝቶ እዚኣ So this isn't about pirates. China also did the most China thing when they moved in here, which was instead of just building a base, they also came with all of these big ticket infrastructure projects as like gifts to win the favor of the locals. We're talking railway, pipeline, port, all very expensive, all putting Djibouti into a lot of debt to China. They're doing this all over Africa, which we talk about in another deep dive video. So ካልእ ቻይና ናብ ጅቡቲ ክትመፅእ ከላ የስ ምስ ጅቡቲ ንግዲ ነይርዋ እዩ ኣብ ትሕቲ ቅርፅናታ ትዋሳ ነይራ እያ ነዚ ቤዝ እዚ ምስ ሃበታ ከም ግብረ መልሲ ነቲ ዝምድና ናቶም ዕምቋት ንምፍጣር ኩሉ ግዜ ቻይና እንታይ ትገብር ይብላ ኣሎ ኣሜሪካዊ እዩ ስለ ናይ ቻይና ዘለዎ ንናይ ኣሜሪካ ኣቕሪቡ ንሃገሩ ኣርቢሑ ንቻይና ከኽፍእ ዝፍትን እዩ ንሕና ከምኡ ይኮና ንሪኦ ቻይና ክትመፅእ ከላ ናይ ነዊሕ ጠመተ ስለ ዝነበራ እቲ ጠመተ ናታ ድማ ኣብ ኣፍሪካ ኣብ ቀርኒ ኣፍሪካ ድማ ሓንቲ ካብተን ኣገደስቲ ሃገራት ናታ መን እያ ነይራ ኢትዮጵያ እያ ነይራ ኣብ ኢትዮጵያ ቻይና ልዕሊ 14 ቢልዮን ገንዘብ ኣለቂሓታላ ሰፋሕቲ ፕሮጀክታት ገይራላ ኣብቲ ዓዲ እዚ ንሪኦ ዘለና ኣዲስ ኣበባን ኢትዮጵያ ናይ ቻይና ኢንቨስትመንት ውፅኢት እዩ ስለዚ እንድሕሪ ዓብ ንግዲ ኣብ ኢትዮጵያ ዓበይ ረብሓ ኣብ ኢትዮጵያ እንተለዋ ኣብ ደቡብ ሱዳን እንተለዋ ኣብ ኬንያ እንተለዋ ኣብ ኩለን ሃገራት ኣፍሪካ እንተለዋ ጅቡቲ ድማ ኣፍ ደገ ናታቶ ኮይና መጀመርያ እንታይ ገይራ ነቲ ዝምድና ምስ ኢትዮጵያ ዝነበራ ናብ ጅቡቲ ከም ዝመፅእ ገይራቶ ጅቡቲ ድማ ንቻይና ከተፍቅራን ከተፈትዋን ጥራያ ትኽእል ስለምንታይ ንኢትዮጵያ ሙሉእ ብሙሉእ ንሕጂ ጥራይ ዘይኮነ ንዝመፅእ ክንደይ ዓመታት ወደብ ናይ ጅቡቲ ከም ትጥቀም ዝገበረታ ናይ ቻይና ዝተዋፅኦ ነይሩ ስኻ እንታይ እዩ መጀመርያ ካብ ወደብ ናብቲ ትደልዮ ቦታ መንገዲ ባቡር ስለ ዘድልየካ ብዘይ ባቡር ንግዲ ክሳለጥ ቀሊል ስለ ዘይኮነ ስለዚ እቲ መስመር ሰሪሓ ኩሉ ጌራቶ ፓይፕላይን ካል ዓበይቲ ፕሮጀክትስ እዚ ድማ ብለቃሕ ናይ ቻይና እውን ስለ ዝኾነ ቻይና ኣብ ጅቡቲ ኣብ ቻይና ከም ትፅጋዕ ፈትያ ደስ እናበላ ከም ትፅጋዕ ገይሮማ ነዊሕ ዕዳ ምስ ሃቡኻ ግን እንታይ እዮም ዝገብሩ ኩሉ ግዜ ረብሓናትካ ዕምቆት ክውስኸሉ ክኽእል ኣለዎ ናይ ኢማራት ኣብ ዓሰብ ዝነበሩ ጉዳይ ናብቲ ሕጂ ክምለሰልኩም ክጅምር እዩ ስለዚ እዚ ዕምቆት ንግዲ ናይ ክልትየን ከምኡ ድማ ጅቡቲ ብዙሕ ዕዳ ካብ ቻይና ወሲዳ ብዙሕ ፕሮጀክታት ምስ ኣሳለጠት እቲ ወደብ ናታ ምስ ሰፍሐ ኣብቲ ወደብ ቀንዲ ዝሰርሕ ዝነበረ ኣካል መን እዩ ቻይና ኣይኮነን ነይሩ ኢማራት ዝበሃል ሃገር ናይ ዱባይ ካምፓኒ ዱባይ ፖርትስ ዝበሃል ዲፒ ወርልድ ዝበሃል ንሱ ነቲ ወደብ ናይ ጅቡቲ ዘመሓድሮ ነይሩ ሕጂ ናበይ ኣሎ እሱ ኣብ ሶማሊላንድ ፅንሒልና ንሪኦ ኢና እሱ ሶ እዚ ገይም እዚ ብጣዕሚ ዝተጠናነገ እዩ ግን ሓዙ ንጥራይ ሓደ ብሓደ ቀስ ኢለ ኣስፋ ሓቢለና ገለፅኩ ክንከይድ ኢና we did on the topic, mapping all of China's giant infrastructure projects in Africa and what that means. Yeah, a lot of shout outs to other videos today, huh? So Djibouti is now the only place on earth where the United States and China, these two rivals, have military bases right next to each other. And so far... So, Raiwam, ኣብዚ ጅቡቲ ዝበሃል ሃገር ጎረቤትና ንዓና ማለት እዩ ኣዝዩ ንእሽተይ ሃገር ክንደይ ቤዝስ ከም ዘለዎ ክትፈልጡ ኣለኩም ኣሜሪካ ዝዓበየ ቤዝ ኣለዋ ኣብኡ ፈረንሳ ዓብ ቤዝ ጥራይ ዘይኮነስ ኣብ ክልተ ቦታ ናይቲ ሃገር ኣለዋ ጃፓን ካብ ሃገራ ወፃኢ ኣብ ታሪክ ንመጀመርያ ቤዝ ናታ ኣብ ጅቡቲ ኣሎ ጥልያን ቤዝ ኣለዋ ከምኡ ድማ ጀርመንን ስፔንን እውን ኣብቲ ናይ ፈረንሳ ክፋላት እየን ቤዝ ኣለወን ኣብኡ ቻይና ድማ ካብን ርሒቕ ኢላ ሓደ ዓብይ ቤዝ ኣለዋ ስለዚ እዚኦም ኩለን ሃገራት ገንዘብ ከፍ ኢለን እየን ኣብዚ ቦታ እዚ ከፍ ኢለን ዘለዋ መን ካልእ ከኣቱ ደልዩ ነይሩ ኣብዚ ሕጂ ብፅሞና ስምዑ ዘገርም ትሕዝቶ ክትርእኹም let's go Everyone's been playing nice. There's been no shenanigans. Other than both sides accusing each other of spying on each other constantly. Oh, and there was the lasers. The US says that China was pointing lasers into the eyes of pilots while they were taking off. Which, like, if they really did that, that's just like, why would you do that? Like, why would you do that? Don't do that. Okay, but Djibouti doesn't let every country in. Russia wanted to have their own base in Djibouti, and Djibouti said no. It probably helped that the American National Security Advisor flew to Djibouti and told them that the US... So, እንታይ ኣጋጢሙ ጅቡቲ እዞም ኩሎም ሃገራት ብፍላይ ቻይናን ኣሜሪካን
ኣብቲ ጅቡቲ ኩሉ ግዜ እዮም ዝካሰሱ ከምዚ ገብሩና ኣሎ ከምዚ ገብሩና ነብልና በሉ ኣብቲ ቤት ፍርዲ ናይ ጅቡቲ ኣብዮም ዝካሰሱ ስለዚ ተኸባቢሮም ኣይኮኑን ዝነብሩ እቲ ዘሎ ጎነፅ ናይ ዓለም ኣብኡ ይረኣዩ ኣይሆፕ ናብ ውጋ ይቅየር ንኸውን ብሓፈሻ ግን ጅቡቲ ግን ዝመፃ ሰብ ኣይተቐበልን እያ ንኣብነት ራሽያ ኣብ ዝሓለፈ እዋናት ኣብ ጅቡቲ ቤዝ ክትገብር ምስ መንግስቲ ጅቡቲ ትዘራረብ ነይራ ክትሰማማዕ እውን ቀሪባ ነይራ እንተኾነ መን መፅዩ ኣሜሪካና ዘለለት ናሽናል ሴኩሪቲ ናታ ሰዲዳ ንጅቡቲ እንታይ ኢሎማ ራሽያ ተሰማምዑ ክንደይ ኢሎምኩም ኣለዉ ገንዘብ ዕፅፍ ናቱ ንሕና ክንበኩም ኢና ንራሽያ ቤዝ ከይትብዋ ኢሎሞ ተርዲኹም ንሎም ዝኾነ ገንዘብ ክብኹም እዮም ዝበልኹም ዕፅፍ ናቱ ንሕና ክንበኩም ኢና ኢሎማ ንጅቡቲ ስለዚ ዕፅፍ ናይቲ ሳቶም ክብዎም ዝግብኦም ዝነበረ ኣሜሪካ እናኸፈለቶም ራሽያ ኣብ ጅቡቲ ቤዝ ከም ዘይህልዋ ገይራ ስለዚ ራሽያ ኣብዚ ሕጂ ትፃወቶ ዘላ ናብ ኤርትራ ትመፆ ዘላ ድዩ ምስ የመን ክትገብሮ ትኽእል ድዩ ናብ ሱዳን ትገብሮ ዘላ ፅኒሕና ክንሪኦ ኢና ኩሉ እዚ ነቲ ኣብ ጅቡቲ ዘጋጠማ ኣገዳስነት ዘለዎ ጂኦፖለቲካዊ ስትራቴጂካዊ ቦታ ዘኸሰረቶ ንዑ ንምትካእ እዩ ናብ ዓሰብ ከይዶም ነይሮም ዝበሃል ዝነበረ እውን ሓደ ኣካል ናቱ እዩ እንተኾነ ልክዕ ከምቲ ንጅቡቲ ኣብዛ ኣይትእትውዋን ራሽያ ዝበለቶም ንኤርትራ ከንታይ ዓይነት ፀቕጢ እንታይ ዓይነት ጌም ክትፃወት ትኽእል ኣሜሪካ ኣብዚ እናቐፀልና ምስከና ክንሪኦ ኢና ንቐፅል ሕጂ would double how much they're paying for their lease if Djibouti didn't let Russia in. Okay, but what about the people? Djibouti isn't just one big military base. There's almost 1 million. ሕጂ እንታይ ክሪና እዚኦም ዓበይቲ ሓያላት ሃገራት ክንርፀኒና ናብ ሃገራት ዓረብ ድማ ንስገር ተን ሃገራት ዓረብ ከ እንታይ ፅልዋ ኣለወን listen now. Okay, speaking of geopolitics, there's another angle to this story that is devilishly complicated to get into, and I'm not going to get into all the juicy details. You'll understand why when I start talking about it. It has to do with the regional geopolitics, the rivalries and the concerns and the issues of all of these countries that are right next to Djibouti, not just the outside powers. I want to just give you a little sampling of what this looks like because it's pretty wild. So you have all these Gulf countries, and some of them are not totally on the same team, but almost all. So, ኣብዚ ናይ ጅቡቲ ጉዳይ ክንዛረብ ከለና ናይ ዓበይቲ ሓያላት ሃገራት ጥራይ ኣይኮነን ትፀገም ኮይኑ ዘሎ ወይ ከዓ እቲ ዳይናሚክስ ወይ እቲ ምቅያር ናይ ሓይልታት ኣብዚ ናይቶም ሪጅናል ፓወርስ ወይ ከዓ ናይ ሪጅናል ፓወር ክኾኑ ናይ ዞባውያን ሓይልታት ክኾኑ ዝደልዩ ንሳቶም ድማ እቶም ጋልፍ ስቴትስ ዝበሃሉ ግብፂ ሓዊስካ ማለት እዩ ግብፂ ኣሎ ኢማራት ኣሎ ስዑድያ ኣሎ ቀጠር ኣሎ ካልኦት ሓይልታት ድማ ኣለዉ ከምኡውን ተርኪ እዚኦም ኩሎም እውን ናቶም ጭዋዳ ናቶም ፅልዋ ክዕዝዙ ኣብዚ ቦታና እዚ ይፅዕሩ ኣለዉ ብኩሉ መንገዲ ገለ ከፋልናቱ ንጀምር ሕጂ ብፍላይ ኣብ ጅቡቲ ዝተፀወተ ኣብ ኤርትራ ድማ ፅልዋ ዘለዎ እስከ ንስማዕ ሕጂ all of them are thinking about the future and they're realizing that oil is not going to be a big part of their future because oil is not going to be a big part of any of our future, hopefully. And they're realizing that they're going to need to invest in the Horn of Africa, this region here, which they believe is probably going to be the future of their food, their future breadbasket. So hold that for a second. And then so ኣብዚ ሓደ እንታይ ንርኢ ኣለና እዚኦም ሃገራት ዓረብ እንታይ እዩ ምንጭ ናይ ሃብቶም ነዳዲ ካብ ነዳዲ ዝብገስ ሃብቲ እዩ ዘለዎም እዚ ነዳዲ እዚ ድማ ንዘለዓለም ክቕፅል ከም ዘይኮነ ይፈልጡ እዮም ዓለምና ክትቅየር ከም ትኽእል መሬቶም ከኸመይ እዩ ምድረ በዳ መግቢ ከብቁል ኣይክእልን እዩ ስለዚ ንከብዶምን ንህዝቦምን ክዕንግሉ እንተኮይኖም ናበዮም ክመፁ ዘለዎም ኣብዘን ሃገራት ናይ ቀርኒ ኣፍሪካ ለምለም መሬት ዘለወን ኢንቨስት ክገብርለዎም ናይ መግብን ናይ ካልእ ቀፃልነት ዘለዎ ስትራቴጂካዊ ረብሓ ንምዕዛዝ ስለዚ ኩላተን ኣብ ኢትዮጵያ ኣብ ቀርኒ ኣፍሪካ ኣብ ኬንያ ኣብ ሱዳን ኣብ ካልኦት ሃገራት ምትእትታው ክገብሩ እዮም እዚ ድማ ነቲ ዳይናሚክስ እንታይ ፅልዋ ኣለዎ እጅ ንከተል ብፍላይ ናይ ኢትዮጵያ ምስ ኤርትራ ብግምት ይትኻ basket. So hold that for a second and then look at Ethiopia and Eritrea. Ethiopia, as we mentioned, uses Djibouti as their gateway to the world. They need it to feed their millions of people. All of this geopolitics is also playing out in Djibouti, this little country that has to navigate everyone's interests. So here's a quick episode of this drama to give you an idea of what it looks like. The United Arab Emirates, UAE, used to be like best friends with Djibouti. It was like one of their most important partners. The UAE built and owned this giant port that basically runs Djibouti's entire economy. But then the UAE got really close to Djibouti's neighbor and kind of enemy, Eritrea. This was very worrisome because Djibouti doesn't want Eritrea to become the new Djibouti. They're a mortal threat. They don't want the UAE to just shut down Djibouti's like strategic offering. Okay, fast. So እዚኣ ስምዕዋ this part እዚ ሰብ ዝዛረብ ዘሎ ፈታዊ ናይ ኤርትራ ወይ ንረብሓ ናይ ኤርትራ ኢሉ ዝዛረብ ኣይኮነን ተርዲኹም ኣለኹም ንዑ ናይ ኣሜሪካ ረብሓ of course ካብ ወፃኢ ግን ናይ ኤርትራ ፅቡቅ ክዛረባ ይደልኒ ግን ሓንቲ ኣገዳሲ ይዛረባ ኣሎ እንታይ ዝብል ዘሎ እቲ ወደብ ናይ ጅቡቲ ምንጭ ናይ ቁጠባ 70 ሚታዊት ወላ 100 ሚታዊት ቁጠባ ናታ ኣብቲ ወደብ ዝምርከስ እዩ ነቲ ወደብ እቲ ድማ ብመሰረቱ መን ይሃኒፅዎ መጀመርያ ኢማራት UAE እዮም ሃኒፆሞ ምሽርክነት ምስ ጅቡቲ ኮይኖም ማለት እዩ ድሒሮም ግን ነቲ ወደብ ጅቡቲ እናሰርሑ ከለዉ ናበይ ኣስፋፊሖም ናብ ኤርትራ መፅኦም ነቲ ወደብ ናይ ኤርትራ ክጥቀምሉ ነቲ ወደብ ናይ ዓሰብ ክጥቀምሉ ጀሚሮም መንግን ስቃት ተሰሚዕዎ ጅቡቲ ዝበሃል ሃገር
ወደብ ዓሰብ እንተሰሪሑ ሽግር ከጋጥሞ ከም ዝኽእል ዛዘርባዝያ ጽንሕ ኢላ ከም ጻልክ ናይ ፕሬዚደንት ኢሳያስ ተዛሪብላ ነይሩ በዚ ኢማራት ናብ ዓሰብ መጽኦም ከስፋሕፍሖም ዝጀመሩ ጅቡቲ ስጋት ተሰሚዕዎም ኩሉ ግዜ ድማ ወደብ ዓሰብ ክጠፍእ ወይ ከዓ ከይትለምዕ ዝደሊ ሓደ ሓይሊ ጅቡቲ ዝበሃል ሓይሊ ኣሎ that's why ዝኾነት ሓያል ሃገር ብጃካራሻ ቻይና እውን ናብኡ ንክትኣቱ ሽግር ከጋጥማ ከም ዝኽእል ስለምንታይ እቲ ቻይና ኣብ ጅቡቲ ኢንቨስት ገይራቶ ዘላ ኣብ ግምት ብምእታው ናብ ወደብ ዓሰብ መፅያ ዝኾነ ንኸይትገብር ጅቡቲ ፀቕጥቕ ክትገብር ከም ትኽእል ምግንዛብ የድሊ እታ ተቐፅል ኣርእስቲ ረይዋ እንታይ ኣጋጢሞም ንክልትዩ ከሳልጡ ምስ ፈተኑ ኢማራት ኣብ ኤርትራ ከምኡ ድማ ኣብ ጅቡቲ ካብ ኤርትራ ዝወፁ ብሰንኪ ናይ ጅቡቲዮም ወፂኦም ብለኩም ኣሎ መንግስቲ ኤርትራ እውን ምስ ኢማራት ናይ ፖሊሲ ምቅያር ስለ ዘጋጠሞ እቲ ኣካይዳ ናይ ኢማራት እውን ስለዘይተዋሕጠሎም እዮም ሰይቆሞም ብሓፈሻ ግን እቲ ኩነታት ንኢማራት እንታይ ፅልዋ ኣምፂኢሎም ሕጂ ስምዑ ኣብ ጅቡቲ ዘጋጠመ ናይ ጅቡቲ ኢና ንዛረብ ዘለና ኤርትራ ምስ ኢማራት ስለምንታይ ተፈላለዮም ካልእ ኣርእስቲ እዩ ኣብዛ ቪድዮ እዚ ኣይኮነን ዘሎ Forward to like 2017, the UAE, with their close friend Saudi Arabia, are in a feud with Qatar, which also has a military presence in Djibouti, right up here on this border. Now that Qatar and the UAE... ካልእ ኣብዚ ቦታ ዝመን ነይሩ ሓደ ሓይሊ ቀጠር ዝበሃል ድማ ነይሩ እዚ ቀጠር ዝበሃል ኣብ 2006-2008 ንዝክረቱ ኮይና ብፍላይ ናይ 2008 ኤርትራ ምስ ጅቡቲ ተዋጊኦም ክበሃል ከሎ ሓደ ካብቲ ነቲ ኩነታት እቲ ዝሃንደሰ ሃገር እዩ ነይሩ እቲ ኣብ ናይ ኤርትራ ኩነታት ማለት እዩ ስለዚ ሓይሊ ነይሩ ድሓር ግን ዓረብ ንባዕሎም ኣብ ቀጠር ብስዑድያን ብኢማራትን እገዳ ምስ ወረዶም ካብዚ ቦታ እዚ ከም ዝፍንቀሉ ተገይሩ እዩ ስለዚ እስከ ንቐፅል እዚ ጌም እዚ ብናቶም ዓይነ ንራዮ are fighting with each other, they turn to Djibouti and say, hey, you are too close with the UAE. We're out of here. Qatar takes their soldiers out of this border area, and right away, Eritrea takes some of this land from Djibouti. This may seem like some petty border skirmishes, but remember where we are here. This is the vital choke point. Bab al-Mandeb, every... እቲ ናይ ቀጠር ሓይሊ ምስ ወፀ ድማ እንታይ ይብላ ኣሎ እቲ ናይ ቀጠር ሓይሊ ኣብ መንጎ ስዑድያን ኢማራትን ኮይኖም ንቀጠር ፀቕጣብ ዝገብርሉ ዝነበሩ ንጅቡቲ ድማ ነዚ ናይ ቀጠር ሓይሊ ኣውፅዎ ኣብዚ ቀጠር ወይ ነዞም ኢማራት ኣውፅዎም ወይ ሓዴና ንውፃ ምስ በለ ንስኹም ውፁ ተባሂሎም ካብኡ ክወፁ ከለዉ ነቲ ቦታ ምስ ገደፎ ኤርትራ ነቲ ናይ ዱሜራ ከም ዝወሰደቶ ብሓይሊ ገይሩ እዩ ዝገልፅ ዘሎ እንታይ ዝብል ዘሎ ሕጂ እቲ ኩነታት እቲ ንኤርትራ ኣብቲ ፊልም ናቶ ይትዋን እዩ ዘሎ ግን ክጠቕሳ ከሎ ብኣሉታዊ ዝጠቕሳ ኦፍኮርስ ናይ ምዕራባዊ ሚድያ ብዛዕባ ኤርትራ ፅቡቅ ነገር ከይዛረቡ ዝተኸልከለ ነገር ስለዝኾነ ኦዲየንስካ ስለዘድልዮም እዚ ኤርትራ ውሑድ ህዝቢ ገለመለ ንኤርትራ እንተሰይጢንካ ጥራይ ክሰርሓልካ ዝኽእል ሚድያ ንኤርትራ ፅቡቅ ተጌርካ 3 ሚልዮን ህዝቢ ክሕግዙካ ኣይክእሉን እዮም እቲ ኣጀንዳ ከምኡ ኩሉ ግዜ ዋላ ፅሊ ናይ ኤርትራ ዘይብሎም ንስለ ስራሕ ኢሎም ንኤርትራ ምሲጣን ኢትዮጵያ 100 ሚልዮን ህዝቢ ኣለዋ ስለዚ ንኢትዮጵያ ዝሕጉስ ነገር ተጌርካ ረብሓ ኣለዎ ካብ ንኤርትራ ዝሕጉስ ነገር ክትገብር ዋላ ሓሶት ይኹን ዋላ ሓቂ ይኹን ዘይገድስ Every inch of land matters. Every little conflict could be the spark that stops the global economy. And what this little flare-up shows us is how Djibouti finds itself in the center of conflicts between other countries that it kind of doesn't want to be in the middle of, but like has found itself in the middle of because it hosts all of their militaries. But wait, there's more. Djibouti is actually really good at this. They know how to play the game and to play all these powers off of each other, and we'll see what happens next. So they're kind of beholden to the UAE. UAE has way too much leverage over them. So finally it all comes to a head and they kick the UAE out from this really vital port. And they give a massive chunk of it to, wait for it, China, the new arrival to Djibouti that no one wants to mess with. They now have the port. And Djibouti is now on their side, and the UAE can't do anything about it. Djibouti saved itself from one power by pleasing a bigger power. Do you see how this works? Do you see what game they're... So, እንታይ ገይሮም ጅቡቲ እቲ ጌም ጅቡቲ ነዚ ንኢማራት ካብ ተዓዶም ሰጎጉዋ ነቲ ወደብ ብምሉ ንቻይና ይቦማ ስለዚ እቲ ወደብ ናይ ጅቡቲ ብቻይና ይማነጅ ዝኸውን ኣብዚ እዋን እዚ እዚ ኸ እንታይ ይፈጥር ኣሎ ዕምቆት ናይ ዝምድና ኣብ መንጎ ጅቡቲን ቻይና ዘሎ እናዓበየ ኸይዱ ስለዚ ቻይና ምናልባት ኣብ ወደብ ናይ ባፅዕ ወይ እውን ኣብ ካልእ ኤርትራ ኢንቨስት ክትገብር ትኽእል ኣብ ወደብ ኢንቨስት ንኸይትገብር ግን ፀቕጢ ክህልዋ ከም ዝኽእል ክትርዳእ ኣለካ ምክንያቱ ጅቡቲ እታ ኣንከር ፖይንት እታ ነጥቢ መቆፃፀሪት እንድሕር ኮይና እንድሕር ምስ ቻይና ድማ ምስ ጅቡቲ ድማ ልዑል ዝምድና ኣለዋ ኮይኑ ቻይና ከይዳ ናብ ዓሰብ ወይ ናብ ኤርትራ ብቐሊሉ ኢንቨስት ክትገብር ኣይትኽእልን እያ ምክንያቱ ክልተ እታ ጅቡቲ ትበሃል ናይ ዓሰብ ምዕባይ ስግኣት ንዓዓ ስለዝኾነ እዚ ድማ ኩሉ ግዜ ኤርትራን ኢትዮጵያ ወይ ኤርትራ ዝኾነ ይኹን ዝምድና ትገብሮ ጅቡቲ ዓብ ፅልዋን ዓብይ ኣሉታዊ ጠመተን ከም ዘለዋ እዩ ዝንገር ስለዚ ሓደ ካብቲ ንሪኦ ዘለና ድማ እዚ ኣብ ከባቢና ዝተገበረ እዚ እዩ ኢትዮጵያ ከዳ ኣብዚ ጉዳይ እዚ እንታይ እዩ ናታ ግደ ወይ እንታይ ተራ ክትፃወት እያ ወይ ብኸመይ እያ ኣብዚ ጌም እዚ ክትፃወት ንዝብል ድማ ነፍሱ ዝኻላ ርእሲ እዩ ናብኻ Somaliland wants Berbera Port to handle 30% of Ethiopia's cargo. Somaliland government plans for Berbera Port to handle 30% of Ethiopia's cargo. For this, So, ካብ ጅቡቲ ትፃወቶ ዘላ ጌም ናይ ፖለቲካ ናይ ጂኦፖለቲካ ናይ ቁጠባ ኢትዮጵያ ድማ ነቲ ጌም እቲ
أبز حلفة كتكيروهم تفتن إثيوبيا طريق جنا يكون تنزل جيم ناي من برايم مينستر أبي مس ناي سومالي لاند بريزيدنت موسى بيحي زجبر وسمم ميموراندوم أوف أندرستاندينج كسب حجدما أصدار باب تزوبا خوين زلو سلازي انتهي لنا عن تبو جبتي نتنا إمارات أمونغو كاب ودب جبت وتيوم أب حسب كجبر وز دليو سكعت سلزرايو نساتهم دما أبلع لي إمارات زلهم حيلي نارايو مسكدو ني إمارات قالوا نيروم نعدا كسن يروم قال ملا نسقدفو كاب عدوم سويقوم ني تشاينا نتودا بتكتم حضرا قال تشاينا ابتعد بزح انفستمنتن بزح غنزبن سلتودا نجبتون كم لوجيكال مغنيات ينيرو للو كل دما تشاينا نتنا إثيوبيا نقدي اتم حاضر وي ونت مسمر سديدا زلا إثيوبيا بزح على حزلا نجبتون بزح على حنت تعرض انت حالهم زلا تيودب دما كما كالناتو كتم حاضر وهبالو مس بيز مالتيو إمارات كسقيلا تسعر كوينا إمارات كا أوكي إلى نتجيم شعو أمونغو إيرترا جبتي قال ملت رادي كونه نايك إيه بحر حتون ماتيو مجمريا نكتر كوتش وخلو إمارات من السعودية بحدا بوتا بحدا مرقص يوم يرم بحدا خوينهم نتعب يمن زنبر حوتي يقال سنيرم ده حرقن سعوديان إمارات نبعلو وددرا بحد حدهم سلز جمروا إمارات أب يمن قالك كفارنا قال في إيدن قال ملان حيزم نتسوقات راس بحر ودب حيزم ننا وتمر بحكا سالس سلز جمروا مسير ترى ما شجر كفتر جيميرو مسير ترى شجر تفترون نايت جو بوليتيكا سعودية إذا إمارات بالا بزك بحري بوتا كلوا يبلون زدما التريت سي فورم زبل ني إمارات بتبوتا نخيتلو سعودية زبقوسو يزبل حسابنا له إيرتراجن كل جزء قدميونا كنتشنا 10 سنة 10 تغلطن بريزنت سياسة انترفيو ناس تايبنيرو بحري قالوا حيالات متيون بغلط مم ديكونس اتنا ابتك بحر زلو هجرات بحدو كاين كسر حلو له زبل متكل نيرو ስለዚህ السعودية دمصوتو مسنا إيرترا لونج تيرم رأين مدبن سلد سامع التريسي فورم كوينو كما كانت تدما ابتك بحر زي الهجر ابو صلوان خيلوا السعودية دما بتزنا براج وادا غيرا إمارات كابتن بحر بوتا كمت إلا تغيرو شو نعم كده نفس سومالي لاند خيدا سومالي لاند نتي بربرا زبال بورت بزح جنزب انفستيجرا عبو ودب جيراتو لونج تيرم فيجن ناتا دما نتي جوبتي بعلا شرحته ودب زوصاتا نجوبتي نت ودبتي ناب ناب بربرا كتمصو مخنياتو تمحدرا من سومالي لاند سلازلوا من يخانا بودب جوبتي عند اغلغلوت كم سرحت قبر زلا إثيوبيا تبع هاجريا إثيوبيا دما أبي أحمد كابز مسك كم مجمريو مسك بالكلاف سلطان 3 بليون جنزب كم حجزن الآن هيبومو نتوقع طبعا من الرجع تحيرهم دما أبستفل عليه نتبيت منقسري كال بروجكتات يوي يسرع له سلازي منقسنا أبي مس يوي بقرة بقى مسرع هيز جبر سلازي أمود داتا نايز خلص جبره تجبره خلو ناب ود بربرا متيو كسرح كم زخل كابت ود بربرا كتك كم زخل كم مرأيا ناتو دما أزح جز جبر واسم متر هذا كونه 300 ميتاويت أبت ود بجبتي كتكابت تكملوا زين برات عالية نبر براخد جبره كم تخل زارب كنتات متيلو جبتنا زي بخمي ميتيجيت كجبره وي بخمي كتب له كلا رستيو إذن أجر زين كم تخل تشاينا خن تاي جين كتسعات خلابزي بغنياتو اتكاب جبت يلا لو زبل زلو كاب تشاينا وني زلو زلو اتمسمر مس إثيوبيا زلو نقد ما تشاينا عبسلوا ليفرج علوها من هالبعض 3 بليون 4 بليون يو اي انفستيجيروم لنا ابن تحريلا تشاينا كسب 4 بليون على عمام مالوينا نبدا لنا سلازي بعين الربحه معدنات إثيوبيا توصل زلا تشاينا سلازي تشاينا لعلي يو اي صلوا كلهم يخلي جين يو اي دما ابت وتهدراوي مستناي ابي احمد نقنق الوزلو بقتا زاد حنوا بتجزي وجناي تግራይ ون يكون كالبو جونا بامحراز حجز وزلو سم سلازغونو ابي ناي رحوق دا يكون ناي قربا اب سلطان خصنع زدليوا يو اي كونو سلازغلو مسام قطا كسرح يخلي نريو زلنا دما ازي مس يو اي زغبر زلو زناي سومالي لاند نريو زلنا كمر اياناتو كم خاني زنقر حجنا غاتل ازي انا بايكت كاي تخ An agreement regarding port usage and customs procedures should be signed between Ethiopia and Somaliland. The agreement is likely to be signed in the next 60 days, the head of the Somaliland Ports Authority told Deutschwell. The yellow color of the caution sign on the left and right edge of the highway leading from Hargeisa to Berbera has not yet faded. So, حجي كم نريد لنا as a port جبتي port كم دما بربرا ناي Somaliland نريد لنا تجيم أمونجو جبتي عندنا زبوت هذا حجي تزور زلا دما إمارات بالهجرونيا خنياتو أتي بربرا port كسب جبتي أقدر سنزلوا أبربرا متيو بفولي كتك أمس خلصب كل يكون هذا كم هجرت عبالة يبلا أو شو سوماليا يزلا بفولي دما أقدر سنت كل ويكل نيوز لازم هذا كابتي أقدر هجرابو
ኢትዮጵያ ዝበሃል ሃገር ልዕሊ 100 ሚሊዮን ህዝቢ ዘለዎ እዩ ስለዚ እዚ ወደብ እዚ ውፅኢታዊ ስራሕ ክሰርሕ ተኮይኑ ከም ቢዝነስ ንኢትዮጵያ ዝበሃል ከተምፅእ ኣለካ ብኸመይ ኢኻ ከተምፅኦ ትኽእል ንኢትዮጵያ ኣብ ጅቡቲ ክረኽብዎ ዘይክእሉ ነገር ኣብ ደገ ባሕሪ ሓይሊ ባሕሪ ክትሃንፁ ትኽእሉ ኢኹም ገለ ኢልካ ክትቦም ትኽእል ኢኻ ብዓይኒ ኢትዮጵያ ክትሪኦ ከለኻ ፖርት ዳይቨርሲፊኬሽን ወይ ከዓ ኣብ ክንዲ 95% ንግድናትካ ኣብ ንእሽተይ ጅቡቲ ትምርኮስ ካብ ወፃኢ ናብ በርበራ ክትከይድ ኢት ሜክ ሰንስ ትርጉም ኣለዎ እዩ እቲ ሕቶ ጅቡቲ 95% ንግዲ ናይ ኢትዮጵያ ሃንድል ክትገብር ከላ ሓበራዊ ቢዝነስ እውን ነይርዎም እዩ ነቲ ወደብ ነቲ ናይ ላይን ናይ መንገዲ ባቡር ካልእ እውን ትሕተ ቅርፂ ብሓደ ኮይኖም ሰሪሖም እዮም ዝበሃል ስለዚ ኢትዮጵያ ርሑ ገዲፋ ናብ በርበራ ከይድያ ተክትገብር ንኢትዮጵያ ዝምልከት እዩ እዚ ጉዳይ እዚ ምስ ኤርትራ ዘለዎም ዝምድና ብኸመይ ክኸይድ ክእል ኢትዮጵያ ዓሰብ እውን ይጥቀሙ ነይሮም እዮም ገለ ዝበሃል ከምኡ እውን ናብ ኬንያ ከይዶም ወደብ ክጥቀሙ ይደልይዎም እውን ይበሃል እዩ እቲ ሕልኽልኽ ናይቲ ዞባ ግን ትሪእዎ ኣለኹም ዶ ካልኣይ ሕጂ ኣብዚ ዘይረኣናዮ እንትመን ኣሎ ሩስያ ዝበሃል ሓይሊ ኣብዚ ኩሉ ቦታ የለን ሩስያ ንባዕሉ ኣብ ሱዳን ዝገብሮ ዘሎ ምስቲ የበን ዝገብሮ ዘሎ ድማ ሕጂ ክንርኢ ኢና ስለዚ ንኩሉ ኣጣሚርና ብሓደ ክንሪኦ ክንፍትን ኢና ብጣዕሚ ብዙሕ ነገራት እዩ ዝፍፀም ዘሎ ረጊፅናዮ ፅንዓትና ዘጋዶ ኪንዮ ሓሳብ ተግባርና ዝኸዶ እቲ ሕልሚ ውሽጥና ዝደልዮ ንኽንከደደምና ዝዛረዮ መስመር ዓወትሮ ረጊፅናዮ ነቲ ኸይንበፅሖ ዝተዓንቀፍናሉ በፂሕናዮ ኣለና ኣሰርና እምቢርናሉ ዓውዲ ምስ ንፋሱ ብብሐ ሓሊፍና ተምኒት ነዊሕ ራእይ በፂሕናዮ ኣለና ማዕበላት ዝበፅሖ ፀላም ዝጉዝጓዙ ሰንከልከል ኣይበልናን ክሳድ ንመሓዙታ ኩሉ በፂሕናዮ ግዜና ኣኺዱ ብዘይሕለኻ ላምና ናሓልበሉታ ናይ ዓሰብን ኢለት ማለት ዛረብ ነይረ እዚ መደባት እዚ ከነፅንሖ ኣለና እንድሕር ኢልና ናይ ዕድል ክሰራ ኣለዎ ከነፅንሖ እንድሕር ኮይና ማለት እዩ ኣብቲ ዞባውን ዓለማውን ቁጠባ እቲኻ ክትሰርሕ እንተኮይንካ ግን እዚኦም ቀዳምነታት ኣይኮኑ ኢልካ ምናልባት ብድሕሪት ክትሰርሖም ትኽእል ምስ ሓፅምታት ከተቀዳድሞም ኣይትኽእልን ምስ ፅርግያታት ከተቀዳድሞም ኣይትኽእልን ምስ ናይ ሰዓት ፕሮግራማት ከተቀዳድሞም ኣይትኽእልና ግን ነብስኻ ኣብ ኮፍ ዘበልካሉ ሰዓት ኢኻ ክትወዳደር ትኽእል ንስኻ ከይስራሕካ ወዚፍካ ትፀንሕ ፕሮግራማት ንካልኦት ክፅበዩካ ኣይኮኑ ንዓኻ ናይ ባዕልክ እንተመፂኻ ኣብዚ ከባቢ ዘለዉ ነዚአን ክልተ ወደባት እዚኣተን ከይነማዕብል ዝግበር ሕንኳናት ማዕለያ ኣይብሉን سمعوا أزياء أنا نجيبوتي أنا بوليتيكا خبرة يدلني تقولي جن جيبوتي خد معبل كم عباي وده بعض خباب كم حب عسب كيت باجاجس بس هي باجاجس يقبل سقطات معليها يقولون سنة أنا زي بروجكت عتزت سنة من الحرال لأنه خلينا نروح تجربة منتي صباح دي تجمرة ده صباح دي تجمرة كم سنة أني قلت بها جمرة وسط أنا هجي مزت بلد لها تلفل عليه عطويتات على العطب تقولي وخلي حسابون من اللي هو كنا كوفي له خصوصا دوعل Covered. The white painted road divider was not much damaged. The main highway does not turn pale except at the entrance and exit of the cities of Hargeisa or Berbera. The number of vehicles plying on the road is minimal for the time being. In a few months, however, it is hoped that it will be the main road for heavy vehicles to move Ethiopia's export and import cargo. This road is a part of Berbera Transportation and Infrastructure Corridor that extends to Addis Ababa. The road from Addis Ababa to Berba is 937 kilometers long. So, at the good day, አዲስ አበባ ኢትዮጵያ ማለት እዩ ንበርበራ ሶማሊላንድ ዝግበር እቲ ሜሞራንደም ኦፍ አንደርስታንዲንግ መጀመሪያ እኳ ፕሮሰስ ጀሚሩ ነይሩ ሕጂ ግን ተገምጢሉ አይ ቲንክ እቲ ናይ ካልኦት ሓይልታት ኣሜሪካ ይኹን ኣብ እንግሊዝ እውን ኢንዳይሬክትሊ ነቲ ኣብ ኣፍሪቃ ዘጋጥሞም ዘሎ ስዕረት ውጥቀት እናራእይዎ ይመፁ ስለ ዘለዉ ኣብቲ ቦታ እቲ ብዝለዓለ መንገዲ ረብሓናቶም ከሳልጡ ክፍትን እዮም ስለዚ አይ ቲንክ ከናተይ ርዲት እዚ ቦታ እዚ ኢትዮጵያ ተመሊሳ ንዓና ከም ኤርትራውያን ከም ሕጂ ወይን ለኩም ኣብ ደገ ባሕሪ እውን ተረኺቦም ፀገም የብልናን ካብቲ ምትኹታኽ እውን ክንዕርፍ ንኽእል ኢና ክንዕርፍ ግን ቀሊል ክኸውን ኣይኮነን ስለምንታይ እቲ ዝግበር ዘሎ ጌይም ናይተን ሓያላት ከምኡ ድማ ናይተን ሪጅናል ፓወርስ ኣብ መንጎአን ዘሎ ኩነታት እውን ስለዝኾነ ውድድር ኣብ መንጎአን ዘሎ ስለዝኾነ እውን ቀሊል ክኸውን ኣይኮነን ሕጂ ኢትዮጵያ 30% ካብቲ ኣብ ጅቡቲ ትጥቀመሉ ዝነበረት ናብ በርበራ ሶማሊላንድ ክትቅይር ትኽእል እያ ዝብል ዘረባ እናበዝሐን ናተነፀረን ይመፃ ኣለዉ ኣብ ተግባር ክትገብሮ ድያ ኣይትገብሮን ካላርስቲ ክኸውን ንዑ ዘድሊ ተተቕርፂ እውን ስለ ዘድሊ ኣብቲ ጉዳይ ድማ ቻይና ፅልዋ ስለ ዘለዋ ቻይና ምስ ዩኤኢ ኣብ ምንታይ ስምምዕ በፂሖም ይህሉ ንናይ ኢትዮጵያ መርገፂ ተቐበሎ ዶ ትኸውን ልዕሊ ኩሉ ግን ቻይና ክትእዘ ዘይትኽእልኒ ኣብዪ ኣሕመድ ኣብዚ እዋን እዚ ስልጣኑ እውን ኣብ ሓደጋ ስለ ዘሎ
ኣብቲ ስልጣኑ ካብ ቻይና ንላዕሊ ዩኤኢ እዮም ዘገድስዎ ሓቂ ንምዝራብ ኣብ ገለገለ ፀብፃባት እውን ኣምፅልኩም ነይረ ነቲ ናይ ቶም ቀጥታ ንዑ ዝከላኸሉ ዘሎ ሰራዊት እውን ዩኤኢ ፋንዶ ትገብሮምን ንኦም ተሰልጠነት እውን ዩኤኢ ናይቲ I think ናይቲ ሪፐብሊካን ኣርሚ ዝበሃል ቀንዲ ነቲ ኣብይ ኣሕመድ ዝከላኸል እውን ምስ ዩኤኢ ቀጥታ ዝምድና ከም ዘለዎ እዩ ዝንገር ስለዚ I think ዩኤኢ ክሰምዕ ከም ዝኽእል ኣንፃሮም ደው ክብል ከም ዝኽእል ኮይኑ ይስምዓንን እዩ ናይ ሶማሊላንድ ምጥቃም እውን ምስ ግዜ ሕቶ ክንፅር ይኸውን እዩ እዚ ሓደ እዩ ናብ ሱዳን ካ ንኸይድ ሕጂ ድሕሪኡ ናብ ዞባና ክንመለስ ኤርትራ ክንመለስ ኢና Year of a civil war. Since the start of the conflict between the Sudanese armed forces and rapid support forces, at least 14,700 people have been killed, with almost 30,000 wounded. After reports of an imminent attack on the last remaining city in Sudan's North Darfur region that is not under the control of the paramilitary group, the UN expressed its deep concern, calling on both sides to take steps to de-escalate. The Commissioner calls for an So ጉዳይ ናይ ሱዳን ናይ ብሓቂ ዘተሓሳስብ እዩ ዝኸውን ዘሎ ኣብቲ ጉዳይ ናይ ሱዳን ራሻ ፍሉይ ልኡኻ ሰዲዳ ከም ዝነበረት እዩ ዝዝከር ምስቲ ካውንስል ኦፍ ሊደርስ ዝበሃሉ ተራኺቦም ከም ዝነበሩ እውን ራሻ ኣብቲ ምስ ናይ አልቡርሃን ዘሎ ሓይሊ በቲ ሓደ ድማ ምስቲ ናይ ሕሜት እውን ርክብ ክህልዋ ይኽእል እዩ ዝበሃል ስለዚ ናይ ራሻ ቦታ ኣብቲ ናይ ወርቂ ዘሎ ዕደና ኢድ ከም ዘለዋን ምስ ሱዳን ትሰርሕ ከም ዘላን ዩክሬን ከማን ኣብ ሱዳን መፅያ ንዑ ባትል ክትገብር ንዑ ክትቅይር ከም ዝፈተነትን ትፅዕር ከም ዘላን እዩ ዝዝከር ስለዚ ጉዳይ ናይ ቀርኒ ኣፍሪካ ናይ ብዙሓት ሓይልታት መናሃርያ ወይ ከዓ መበገሲ ኮይኑ ኣሎ ነዚ ጉዳይ እዚ ጀነራል ስብሓት ብሕፅር ዝበለ ገሊፅዎ ነይሩ ድሕርያ ናብቲ ናትና ክምለስ ኢና ዝበሃል ዘሎን ዝግበር ዘሎን እስከ እዚኣ ናይ ጀነራል ስብሓት ስምዕዋ ፍሉይ ስላይድ ግበሩ ምሳይ ቀፅሉ ድማ ኩነታት ድልና መስለናኹም ባዕልና ዝፈጠርና ርግኣት እዩ ዝምበር እዚ ከባቢ እዚ ርግኣት ዝበሃል የብሉ ስለምንታይ ርግኣት ዘይብሉ ኩሎም እዚኦም ኣብ ዘለዉ ርአዮም እንታይ ኣጋጢሙ እዚ ከባቢ እዚ ውግእ ኤርትራን የመንን ውግእ ኢትዮጵያን ኤርትራን ውግእ ደቡብን ከምኡ ድማ ምዕራብን ሱዳን ውግእ ጅቡቲ ኤርትራ ውግእ ሓድሕድ ምብትታን ሶማል ሃገር ለኸ ውግእ ሓድሕድ የመን ውግእ ሲቪላዊ ዘይምኡዝነት ዝደፍኦ ዘሎ ቃሲ ብሄራት ኢትዮጵያን ርእሰ ውሳነ ጥራት ኣብ ልዕሊ ሃገራት ዞባ ቀርኒ ኣፍሪቃ ዘካይድዎ ውግኣት ከምዚ ዞባ እዚ ኸማን ህውከት ዝበዝሐ ዞባ የለ ቀፃሊ ርግኣት ክትሕዝ ብዙሕ ረቋሒታት ክትማልእ ክትክእል ኣለካ ከምዚ ዓንቶ ይድረአና እዚ ቀርኒ ኣፍሪቃ እዚ ነውፁ ዝበዝሐ እዩ ኣብ ውሽጢ ከምዚ ኢና ረጊእና ንኸይድ ዘለና ንሕና እዚ ከዓ ፅቡቕ እዩ ሓንቲ መርከብሲ ኣብ ዓብዪ ነውፁ ዘለዎ ማዕበል ኣትያ ርግኣታ ሓልያ ክትከይድ ናይ ብሓቂ እዛ መርከብ እዚኣ ፅንዕቲ ክትኮን ኣለዋ ማለት ርግኣት ተለካ ስኻ ርጉእ ኢኻ ኤርትራ ርግኣት ስለ ዘለዎ ርግኣት ኣሎ እምበር ኤርትራ ኮፍ ኢልዎ ዘሎ ኣዝዩ ቫይብሬሽን ዝበዝሐ ኢንቫይሮንመንት እዩ ኮፍ ኢሉ ዘሎ ኤርትራ ግን ፅቡቕ ሸክ ኦብዘርቨር ተለካ ኮይኑ ኣብ ነዊሕ እዋን ተኾስኮሰ ሚዛን ናትካ ሒዝካ ክትከይድ ትኽእል ኢኻ ቶዮታ ፅቡቕ ናተ ናብ ሓጎዝጎዝ ድላይ ንኸዳ ንምንታይ ሸክ ኦብዘርቨር ዋላ እኳ ላዕሊ ተሓቲ ተሎ ኣብ ሓደ መስመር እዩ ዝገብራ ሰጥ ኢሉ ሒዝዋ ይትኸይድ ሓያል ዝኾነ ቴክኖሎጂ መቸም ነዚ ደርፍታት እዚ ክትሰምዑ ከለኹም እዚ ናይ ሰውራ ጀነሬሽን ወለዶ ናይ ኤርትራ ፍሉይ ወለዶ ምዃኑ ተፀኒሑ እዩ ዝበርሃልካ በተሓሳስቡ በካይድኡ ኣወዳድብኡ ወላ እውን እቲ ስነ ጥበባዊ ስራሓት ዘፍርዮ ዝነበረ ኣሰላልፋ ናይቲ መንእሰያት ናይ ብሓቂ ኣብ ዩኒቨርሲታት ሰልጢኖም ንከምዚ ንክገብሩ ተማሂሮምን ተወዲቦምን ዝወፁ እዮም ዝመስሉ እዚኣቶም ግን ካብ ዜሮ ካብ መጓሶን ካብ ዓድን ካብ ገዛን ካብ ቤት ትምህርትን ካብ ዝኾነ ይኹን በብወገኖም መፅኦም ዝተወዲቦም ሓደ ፍሉይ ታሪክ ክሰርሑ ዝኽኣል እዮም ነዚ ታሪክ እዚ ከቆናፅብ ዝኽእል ሰብ ክትርኢ ከለካ ድማ የሕዝነካ ጥራይ ዘይኮነሲ ብፍፁም ናይ ታሪክ ምስቲ ምቃር ንኸስተማቐር ንታሪክ እውን ዘይተዓደለ ሰብ ምዃኑ የስ እቲ ትደልዮ ሕልምታት ኣይተተግበረን ክኸውን ይኽእል እዩ ንሱ ንኽትግበር ግን ፃዕሪ ንበይኑ ናቱ ፎርማ ዝሓዘ ፃዕሪ ዳይ ዝደሊ እምበር ነቲ ዝተገበረ ፍሉይ ታሪክ ተቆናፅበሉ ምክንያት ክህልወካ ይግባኣን እዩ ስለዚ ነቲ ናትካ ስንፍና
ነቶም ቀደም ጅግንነት ዝፈጸሙ ወለዶ ከተላግበሉ ምፍታን ዝኾነ ይኹን ሕልሚ ንኽትገብር ዓቕሚ ከም ዘይብልካ እዩ ዝነግረካ ጀነራል ስብሓት ዝዛረበ ዝነበረ ድማ ልዑል ዕምቆ ዘለዎ ፊሎሶፊካል ዘረባ እውን ክንብሎ ንኽእል ምዝ ዞባና ዘሎ ድማ ፅቡቅ ገይሮም እዮም ዝትንትንዎ ፀኒሖም ሕጂ ንቐፅል ናብቲ ኣብ ናይ ዞባና ኩነታት ክምለስ ኢና ብዝተፈላለየ መንገዲ ዝግበሃል ዘሎን ዝግበር ዘሎ ኩነታትን እስከ ክንርኢ መጀመርያ ምስ ናይ ኣፍ ደገ ባሕሪ ኣተሓሒዝና እስከ ነዚያ ንርአ ወታደራቸውን ተውንላቸውና እንደውም ጌቾ ያውቃል ጌቺ ነፍሴ እሷ ብቻ ትንሽም እኮ እሷ ትምህርት የገባት እሷ ስለሆነች ነው ነገር ሲሞት ታውቃለች ትንሽ ነገር እንደሞተ ይገባዋል ትንሽ የሚወስ ነው በነገራችን ላይ ህወሓት ህይወቱን የታደገው እሱ አሁን ለመናገር የፈራዋትን ኩል ታናግሬ ነው አይደል ሮቤል እንደውም ጦር መሳሪያ ሰጥተናቸዋል ይሄድ እንግዲህ በዚህ ጦር ቲ ብሽም ምምላስ ተመዛበልቲ ናይ ኩናት ከበሮ ይወቅዑለው ክብሉ ከሲሶም ዕጡቃት ፋኖ ኣብ መግለፂኦም ዝሓለፈ ሰሙን ምክትል ግዝያዊ ምምሕዳር ክልል ትግራይ ጀነራል ታደሰ ወረደ ዝሃብዎ መግለፂ ንኩናት ዝተኽትኹ እዩ ምባሎም ኣገልግሎት ዜና ሮይተርስ ኣብፂቡሎ ተወልወለ ገብርኤል ዝርዝሩ ከቕርቦ እዩ መጻኢ ዕድልቲ ድሕሪ ኩናት ሕድሕድ ዝተታሕዘ ኣሰሓሓቢ ቦታታት ቀንዲ መዛረቢ ኮይኑ ፀኒሑ እዩ ሕጂ ድማ ካብቲ ኣሰሓሓቢ ዝበሃል ቦታታት ዝተፈናቀሉ ሰባት ናብ ዝነበርዎ ይመለሱ ዝብል ኣብ መንግስቲ ዓብዪ ጉዳይ ኮይኑሎም ዝሓለፈ ሰሙን ምክትል ፕሬዚደንት ግዝያዊ ምምሕዳር ክልል ትግራይ ሌተናንት ጀነራል ታደሰ ወረደ ኣብ ዝሃቦ መግለፂ እቶም ዝተፈናቀሉ ሰባት ክሳብ ዝመጽእ ወርሒ ሰነ ናብ ቦትኦም ክምለሱ ከምኡውን ዕጡቃት እቲ ከባቢ ዕጥቆም ክፈትሑን ሓድሽ ምምሕዳር ክምስረትን ምስ ፌደራል መንግስቲ ኣብ ስምምዕ በፂሕና ኢና ኢሉ ነይሩ ወሃቢ ቃል ፌደራል መንግስቲ ብዛዕባ እዚ ጀነራል ታደሰ ዝበሎ ምላሽ ክህብ ተሓቲቱ ግን ምላሽ ኣይሃበን ዕጡቃት ፋኖ ብወገኖም ንኩናት ዝዕድም እዩ ዝብል ምላሽ ሂቦምሉ ኣለው ብመሰረት ኣገልግሎት ዜና ሮይተርስ ካብ ሓደ ናይ ኦንላይን ሚድያ ረኺበዮ ዝበሎ ሓበሬታ በቲ ካብ 2020 ክሳብ 2022 ዝተካየደ ኩናት ማኢታ ሸሓት ሰባት ተቐቲሎም እዮም ካብ መንጎቲ ዝኸፍአ ኩናት ድማ ኣብቲ ብሕገ መንግስቲ ፌደራል ደቡባውን ምዕራባውን ምምሕዳራት ትግራይ ዝበሃል ከባቢታት እዩ ተካይዱ እዚ ከባቢታት እዚ ድሕሪቲ ኣንጻር ዕጡቃት ትግራይ ዝተገብረ ኩናት ብዕጡቃት ኣምሓራ ዝተታሕዘ ክኸውን ከሎ ናይ ባዕሎም ምምሕዳራት ዘቆሙሉ እዩ ብሄርተኛታት ኣምሓራ እዚ ከባቢ እዚ ናትና ምዃኑ ታሪካዊ መሰል ዝህበና ይብሉ ሚኒስተር ምክልኻል ኢትዮጵያ ቀደም ኣቢሉ ኣብቲ ከባቢ ዘለዉ ዘይሕጋዊ ምምሕዳራት ክፈርሲኦም ኢሉ ነይሩ እዩ ወኪል ፋኖ ጨንፈር ጎንደር በየነ ዓላማው ኣብቲ ሮይተርስ ጠቐሶ ንጀነራል ታደሰ ምላሽ ዘቐመጠ ዜና ናይ ኩናት ከበሮ ይሃርሙለው ብሓይሊ ከተግብር ንዝፍትን ዝኾነ ይኹን ወገን ግን ኣይክንፃወሮን ኢና ዝብል ምላሽ ይብሎም ኣብቲ መግለፂ መራሕቲ ሰለስተ ቀንዲ ጨንፈራት ፋኖ እውን ተረኺቦም ነይሮም ዝሓለፈ ወርሒ ኣብ መንጎ ሚሊሻታት ኣምሓራን ትግራይን ብዝደገሰ ግጭት ኣስታት 50,000 ዝኾኑ ሰባት ተፈናቂሎም እዮም ብመሰረት ሕቡራት ሃገራት እንታይ ኢና ንርኢ ዘለና ኣብዚ እዚ ጌም ኣብ መንጎ ትግራይን ኣምሓራን ዘሎ ናብ ዝለዓለ ናብ ውግእ ክምዕብለሉ ዝኽእል ደረጃ በፂሑ ከም ዘሎ ውግእ እንዲ ዘሎ ግን ሕጂ ሓደ እቲ ናይ ፌደራል መንግስቲ ምስ ናይ ህወሓት ሓይሊ ኣብ ሓደ መስመር በፂሑ ከም ዘሎ ምክንያቱ ንነዊሕ እዋን ንፋኖ ክድምስስ ኢሉ ፈቲኑ ስለዘይተዓወተ እንታይ ክገብር ክእል ተኻለይቲ ጌም ናቱ ንክልቲኦም እንታይ ገይርዎም ነይሩ ንትግራይ ኩሉ ግዜ ነቲ ውዕል ፕሪቶርያ ሙሉእ ብሙሉእ ከተግብሮ ይደልን እዩ ርጥየት እኹል ክበና ይደልን እዩ ገለመለ እንዲ ዝበሃል ነይሩ እንታይ ዝረአ ነይሩ ግን እሳቱ ትግራይ ዝበሃል ሓይል ንዝመፅእ ዘሎ ርጥየት እናወሰደ ይጨውዮ ከም ዘሎ መዛረባ ርእሲ ኮይኑ ነይሩ ነቲ ሰራዊቱ መዳለዊ ይገብር ከም ዝነበረ ነቲ ርጥየት ዝበሃል ተፅዋይ እዚ ኩሉ ህዝቢ ትግራይ ነቲ ርጥየት ኣበይ ከም ዝኣቱ ዘሎ ይንፈልጥን ክበሃል ከሎ ይስረቕ ስለ ዝነበረ ናብቲ ሰራዊት ይህግሮ ከም ዝነበረ እቲ መረዳእታ እዚ ኸ እንታይ እዩ እኹል ግዜ እናሸመተ ይደላደል ከም ዝነበረ ብተደጋጋሚ ድማ እቲ ማይክ ሃመር ናይ መቐለ እናኸደ ነቲ ኩነታት ኣፍኮርስ ንዕታት እዩ ክሰርሕ ዝኽእል ሰላም ዝኾነ ነይሩ ንኣሜሪካ ቀሊል ነይሩ ሰላም ንኸምፁ ኣብ ድማ ተሃንዲዱ ነቲ ናይ ፋኖ ሓይሊ ኣብ ሓፂር ግዜ ክውድኦ እየ ዝበሎ ክሰልጦ ይከኣለን ስለዚ እታ ናይ ፋኖ ናይ ትግራይን ሓይሊ ክልትየን ከም ጌም ይፃወተለን ነይሩ መን የዋፅኣኒ ዝያዳ ኢሉ ሕጂ ግን ምስ ናይ ኣሜሪካ ትገብሮ ዘላ ንዓቢ ፃቕቲ ምስ ናይ ትግራይ ሓይሉ ኮይኑ ነቲ ፋኖ ከጥፎ ክሓስብ ከም ዝኽእል ገምጋም ኣሎ ከም መርኣያ ናቱ ግን ሓደ ጌም ኣለዎም ሕጂ ስምዕዎ የፋኖ የተብሰልሰልሳይነት ትግል እየገነገነ መምጣቱን ተከትሎ ከኤርትራ ወይም ከትግራይ ኃይሎች ጋር ጥምረት ሊፈጥር ይችላል የሚል መረጃ ሲሰራጭ ከርሟል። በተለይም ከኤርትራ ጋር ጥምረት ሊፈጥር ይችላል የሚለው ሴናሪዮ ብዙ የተባለለት ነው። ጠቅላዩ በተደጋጋሚ ስለ ታጣቂ ቡድኖች ንግግር በሚያደርጉበት ወቅት ከውጭ ኃይሎች ጋር ግንኙነት እንዳላቸው ሲናገሩ ማድመጥ እየተለመደ ነው። ይህን የጠቅላዩ ንግግር
እዚ ናይ ፋኖ ሓይሊ ምስ መን እዩ ወገን ክሕዝ ምስ መን እዩ ክስለፍ ዝብል ኣርስቲ ብዙሕ ግዜ እዩ ኣዛራቢ ኢትዮጵያውያን ዝጥቀምሉ ኣብዚ ድማ ኤርትራ ዝኾነ ይኹን መግለፂ ወይ ዝኾነ ይኹን ኢንቴንሽን ከም ዘለዋ ከይገለፀት ከላ ኣብቲ ውሽጣዊ ዳይናሚክስ ናቶም ሽም ናይ ኤርትራ ኩሉ ግዜ ምስ ጠቕሰን ዝወዓሎን ዘይወዓሎን ኣብቲ መዛረቢ ነጥቢ ናቶም ኩሉ ግዜ ኤርትራ ኣላ ተጋሩ ምስ ፋኖ ንፋኖ ትሕግዛላ ዶ ገለዶ ክብሉ ከሉ ንኣቢ ትሕግዙ ኤርትራ ክብሉ ከሉ ኣቢ ድማ ነቲ ፋኖ ይሕግዞ ኣሎ ወይ ትግራይ ናይ ትግራይ ሓይሊ ምስ ሻዕብያ ኮይኑ ክሃርመና ክእል እዩ እቶም ተጋሩ ድማ ምስ ፋኖ ኮይኑ ፋኖ ምስ ሻዕብያ ኮይኑ ስለዚ ነቲ ሻዕብያ ዝብል ሽም ኤርትራ ማለት እዩ ኣብ ኩሉ እቲ ውሽጣዊ ኩነታት ናቶም ቶም ናይ ኦሮሞ ኤሊት ኩሉ ግዜ ነቲ ሻዕብያ ታርጌት ዝገበረ ዘረባ እዩ ዝግበር ስለዚ ንሕና ንዋሓት ክንሕግዞም ኢና ንሶም ሻዕብያ ክሃርሙና ንሕና ዓሰብ ክንወስድ ዝብል ፕሮፓጋንዳ ናቶም ብዙሕ ግዜ ፀጊብናሉ ኢና ኩሉ እዚ ድማ እንታይ እዩ ኣብቲ ናራቲቭ ኣብቲ ዲስካሽንስ ውሽጣዊ ጉዳያት ናይ ኢትዮጵያ ኤርትራ ከመይ ጌርካ ትእትዋ ኣብቲ ፅንፅዋይ ክትእትዋ ኣለካ ሓደ ካብቲ እዚ ፅንፅዋይ ናይ ኤርትራ ክህሉ ዝድለ ድማ ኣሜሪካ ነቲ ኩነታት እቲ ክሳብ ዝንፅረላ ናይ ኤርትራ ጉዳይ ኩሉ ግዜ ኣብ ናይ ውግእ መድረክ ከም ዘላ ጌርካ ክተቕርባ ክትክእል ኣለካ ዋላ እኳ ኤርትራ ጠቕላላ ንውግእ ዘስምዕ ቋንቋ ወይ ዘረባ እንተዘይ ተዛረበት ብተደጋጋሚ ኤርትራ ሰራዊት ናዳ ናብ ዝተንቀሳቂሱ ከምዚ ጌራ ኤርትራ ከምዚ ሰባት ወሲዳ ኤርትራ በዚ ቶብ ተኣቱላ ዝብል ዘረባ ኣካል ናይቲ ኣጀንዳ እዩ ምክንያቱ ኤርትራ እንታይ ክትውስን ትኽእል ኣብቲ ናይ ጂኦፖለቲካ ዘሎ ምስ መን ክትውግን ትኽእል እዚ ከም ሓደ መሰረት መበገሲ ወሲድካ ንኤርትራ ኣብ ልዕሊ ኤርትራ ትገብሮ ስጉምቲ መደላደልን መዳለውን ክኸውን ስለ ዝኽእል እዩ ብሓፈሻ ኣሜሪካ ትኽተሎ ዘላ ብኤርትራ ብኩሉ መንገዲ ክንሪኦ ኢና መጀመርያ ግን ካብዞም ኤሊት ናይ ትግራይ ዝመፅእ ዘሎ እስከ ክንሰምዕ ንፈትን ሓደ በዚ ንጀምር ናይ እቲ መሬት ሒዞ ኣሎ ሓደ ሰማዕኽዎ ኣሎ ኣብይ ተዛረበ ቀረባ በቱ ውዑል ናይ ኣልጀርስ መሰረት ዝሓዝዎ መሬት ይሕዙ ይብል መን እዩ እዚ ኣበይ እዩ ናይ ውዑል ኣልጀርስ ኣብ መሬት መኣዝ ተቢሉ መኣዝ ተሰሪቶ መሬት እኮ ተሰረተን ብናተይ ርእቶ ውዑል ኣልጀርስ ፈሪሱ እዩ ብናተይ ርእቶ ቲፒኤልኤፍ ኣይብሉን ከምኡ ኢሎም እውን ኣይፈልጡን ኣይብሉን በዓሉ ሻዕብያ ኣፍሪስዎ እዩ ዝብል ርእቶ እዩ ዘለና ኣነ ናይ ኣልጀርስ ስምምዕነት ስለዚህ እንደገና ትደራደር ትዛረበለካ እምበር ኣብ ዝፈረሰ ውዑል ኣቲኻ እዚ ኢዶ ወይ እዚ ተኣስምማል የብልካን ሓደ ካልኣይ ናይ ሽዑ ናይ 2000 ዓመተ ምህረት ናይ ብናትና እዚ ሓደ ካብቶም ካድራት ወይ ከዓ ፖለቲከኛታት ናይ ትግራይ እዩ ገብረ ኣስራት እዩ ዝበሃል ውዕል ኣልጀርስ ሻዕብያ ኣፍሪስዎ እዩ ዝብል ዘሎ ምሁርየ ብዙሕ መፅናዕቲ ገይረ እዩ ዝብል ከዓ መጀመርያ ውዕል ኣልጀርስ እንታይ ዝብል ነይሩ ውዕል ኣልጀርስ ክልቲአን ትብይን ምስ ተዋሃበ ነፍሲ ወከፍ ሃገር ካብቲ ብይን ተዋሂብሉ ዘሎ ኣብቲ ተዋሂብዋ ዘሎ ቦታ ክትከውን ኣለዋ ምናልባት ኣከራኻሪ ዶባት ንክሕንፀፅ ክበሃል ከሎ ሰራዊት ንሱ እቲ ናይ ትግራይ ሰራዊት ንዓመታት ኣበይ ነይሩ ይፈልጥ እዩ እዚ ስለምንታይ ግን ዝክሕድ ዘሎ ኣካል ናይቲ ኣጀንዳ ስለ ዝኾነ እንታይ እሱ ኤርትራ ኣብ 2021 ውግእ ምስ ተጀመረ መፅያ ስለ ዝኣተወት ውዕል ኣልጀርስ ኣፍሪሳቶ ሰራዊትካ እንታይ ይገብር ነይሩ ኣብ ኤርትራ ንዓመታት እንታይ ይገብር ነይሩ ካልኣይ ኮኦርዲኔትስ ዶብ ናትኩም ምስ ኬንያ ብመንደቕ ሓንፂፅኩም ኣለዎም ትሪኳላት ኣለዎ ዶብ ናትኩም ምስ ሱዳን ትሪኳላት ኣለዎ ኖ የብሉን ፕሬዚደንት ኢሳያስ ኣብ ገለ ኢንተርቪው ናቱ ዝበላያ ከም ዶብ ናይ ኤርትራ ናይ ኢትዮጵያ ንፁር ዶብ ኣብ ኣፍሪቃ የለን ኢሉ ከም ዶብ ናይ ኤርትራ ናይ ኢትዮጵያንሲ ንፁር ዶብ የለን ዝተነፀረ ዶብ ወይ ከዓ ኣከራኻሪ ክኸውን ዘይግብኦ ዶብ ኣብ ኣፍሪቃ የለን ስለምንታይ ከምኡ ኢሉ እዚኣ ንናይ ኤርትራ ንኢትዮጵያ ንኸዳምቕ ኢሉ ይኮነን መን ሰሪሕዎ እቲ ዶብ ኣብ መንጎ ኢትዮጵያን መሌሊክ ማለት እዩ ኣብ መንጎ ጥልያንን ኣከራኻሪ ስለ ዝነበረ ክልቲኦም ኮፍ ኢሎም ብንፁር መንገዲ እዮም ገይሮሞ እቲ ዶብ ስለዚ እዚ ዶብ እዚ ንፁር እዩ ነይሩ ምክንያቱ ካብ መጀመሪኡ ኣከራኻሪ ስለ ዝነበረ እዚ ንፁር ዶብ ነይሩዋ ኤርትራ ኣብ ቀደም ድሒሩ እውን እቲ ኮሚሽን ዶብ እግባይ ዘይበሃሎ ውዱእ ዝኾነ ሂብዎም ነቲ ትግባረ ናቱ ድማ በቲ ኮኦርዲኔትስ ገይሩ ከም ዝግበር ገይርዎ ስለዚ ናይ መብዛሕትኡ ነገራት መንደቕ የብሉን ወይ ከዓ እዚ ዝብሎ ዘሎ እሱ ጨርሒ ወይ ከዓ ተጠሪሩ ዲገለ ዝብሎ ዘሎ እዚ ንምክሓድ ዝጥቀመሉ ጥበብ እዩ ድሓር ድማ መን እዩ ንሱ ብዛዕባ ዶብ ናይ ኤርትራን ኢትዮጵያን ክዛረብ ትግራይ እኮ ሓደ ክልል እዩ ካልእ ክልል ዓፋር ዶብ ናቱ ብዛዕባ ምስ ኤርትራ ክዛረብ ሰሚዕና ይንፈልጥና ወይ ክልል ሶማል ዶብ ናቱ ክዛረብ ሰሚዕና ይንፈልጥና ዋይቲ ናይ ትግራይ ኢሊት ወይ ከዓ ክልል ብዛዕባ ዶብ ናይ ሃገር ዝዛረብ
ወይ ናይ ብፅሓኒ ክብል ዝመርፅ እዚ እውን ንባዕሉ ሓደ ካብቲ በቲ ሕጊ ናይቲ ሃገር እቲ ኣብ ፈደራል ዘሎ መንግስቲ ንሱ ክዛረበሉ ዝግባእ ንሳቶም ኣይኮኑ ክዛረቡ ዝግባእ እዚ ግን እንታይ እዩ ኣገይን ነታ ኣጀንዳ ዝህቦም ብላዕሊ ስለ ዘሎ ከምዚ ዓይነት ዘረባ ንክገብሩ እቲ ግዝያዊ መንግስቲ ዝበሃል ዘሎ ኣይብሎን እዩ እቶም ካልኦት ግን ኩሎም ንዑ ይጉስግሱ ስለምንታይ ደርውግ ክጅምር ኮንካ መጀመርያ ነቲ ህዝቢ ዶብካ ተጣሒስኩም ዘሎ ገለገለ ናረሰንካ ክፀንሕ ኣለካ ልክዕ ከምቲ ኣብ ቅድሚ ናይቲ 2020 ዝገበርዎ ምስ ፈደራል መንግስቲ ቅድሚኡ ነቲ ምርጫ ይትግበሩ እናበሎም ነቲ ፈደራል መንግስቲ ኣይንቕበለካና መንግስቲ ይኮንካን ዝብልዎ ዝነበሩ ድሒሮም ግን ኣብይ ኣሕመድ ዝገበረልና ክብሪ ኣለና ነቲ ፕራይም ሚኒስተር ክብሉ ዝጀመሩ ምስ ተሳዕሩ ሕጂ ድማ እንታይ ይገብሩ ኣለዉ እቲ ምልዓዓል ናብ ኩናት ክወስድ ዝኽእል ቋንቋ ኢና ንሰምዕ ዘለና ንእሽተይ ንስማዕዮ ቅድሚኡ ግን እስከ መሰጋገር ነዚያ ንጠቅም ታሪክ መምህር እንዲኡ ማህደር ሰነድገድ ካብ ቀዳማይ ዳሕራይ በቲ ናይቲ መሃል ካብ ሕሉፍ ታሪኾም ክንዲ ዝመሃሩ ሕጂ እውን ኣለዉ ጉድጓዶም ይፍሕሩ ሕልሚ እንዳሓለሙ ንዘይከውን ግብሪ ሕልሚ ዓባይ ሃገር ዝኸለላ ባሕሪ ድሙ መሲድናዮም ካብቶም ከምኡ ነብሪ ኣብ ኣይረኽብዋ ሓጢራ ያ ዕምሪ ኣለና ሻዕብያ ከምታ ናይቲ መሃል ኣለና ሻዕብያ መራሕቲ የብላን ትግራይ ምስራት ቱቴል ዘትሩስ ኣያ ዘይብላ ኣብ ዝሕን ሰዓት ትግራይ ኣያ ዘይብላ እያ መራሕቲ የብላን ክብለካ እንተለኹ ስቂሎም ተዓጂቦም ዝንቀሳቐሱ ወይ ሽሙኬት ዝገበሩ መራሕቲ ዝመስሉ ሰባት የለውን ማለት ኣይኮነን ግን መራሕቲ ዝበሃል ነገር ብኡዲ ዲፋይን ዝግበር ዝብል ድሕር ቢና ግን እቲ ዴፊኒሽኑ ከምኡ ኣይኮነን ሓደ ዓዲ ወይ ድማ ሓደ ዓዲ ውሽጢ ዘሎ ሓደ ክፋል ቴሪቶሪ መራሕቲ ኣለዎ ክትብል ከለኻ መራሕቲ ዘለዎ ዓዲ እንታይ ከም ዝመስል መርአያታት ኣለዎ እዮም እቲ ሓደ እንታይ እዩ ሕጂ እታ ዝዓበየት ብፍላይ ምስ ተጋሩ እሞ ከዓ ስነ ጥበባውያን ንክትሰርሕ ታላይ ንክሰግረዋ ብዙሓት ኣሎ ገንሲ ትግራዋይ እዩ እዮም ዝብልካ ብፍላይ ከዓ ምስ ኣብ 2000 ገለመለታትን ነበር ቀዳማይ ሚኒስተር ኢትዮጵያ ሂወቱ ክሓልፍ ከሎስ ተመስገን ናብ ሳዋ ኮይኑስ በኺዩ ገለ እዮም ዝብልካ ካብኡ ምስኡ ተተሓሒዙ ወዲ መለስ ዝብል ሳጓ እውን ኣለዎ ይብልካ ካብኡ ኣይ ተመስገን ስድራ እውን ኣብ ዓድዋ ኣለዎ ይብልካ ስለዚ ምዚ ምትሓሓዝ ዘለዎ ዴታ ምትሓሓዝ ዘለዎ ምስ ትግራዋይነትን ምስ ተመስገንን ምስ ቀዳማይ ሚኒስተር ናይ ኢትዮጵያ ዝነበረ መለስ ዜናዊ ንዘለካ ርክብታ ማለት ሽዑስ ኤርትራዊ ኤርትራውያን ኣቦ ንዓጉድ ስማዕ ኤርትራዊ ኤርትራውያን ክኸውን ኤርትራውያን ክቃለሱ ግን ቅድም ትግራይ ክትዕወት ነይርዋ ንዓ ኢኻ ዘሊልካያ ክትፈቅር ከለኻስ ቁፅሪ ሓደ ገዲፍካ ክልተ ኢልካ ጀሚርካ በረወይና خلاخ لا تعال بجح لك قرب من هنا شيء تكبر انت اسمع القصه هنا بقى هذا شيء فارسه حوتنا بزيكا بتግራይ ናብ ኤርትራ بولا حدا منقدي كنكيد عين خئلنينا كم يركبوا مقطعوا اسمرا ايكونن ميسايل كتكوسا بالانچنا كتكوسا كمان አይደልني انا اجي تا زعبيت بفلاي مستغارو مخاسنه طبباويا نختسرح تالاي نخسغروا بزحات አለው انا دفلطم نعللينا شمو متقاس አይደልني بينو بلخا ولا بعلالسي اتا سخكو زياس سي عندي تفرح نخني جيري مو دلي اجين دولو خالو اجي تفرحي حالي قاعده فضل امبر قنع مخانو فولتلو سبات انا مس كما يتغرينيا زارب مخاب እንዳገጠም መለይ ወይ እንዳዘየ መለይ ምሱ ሙዚቀኛ እንዳሰራሁ ኮልኩስ ታይ ፀገም ዘሎ እዚ ሮቤል ሃይለ ዝበሃል ስነ ጥበበኛ ወይ ካደራፋይ ናይ ኤርትራ እዩ ምስ ተጋሩ ስነ ጥበበኛታት ምስራሕ ክሳዕ ክንደይ ኖርማል ከም ዝኾነን ሕማቅ ክኸውን ከም ዘይግብኦ እዩ ክእምን ዝፍትን ዘሎ ስለምንታይ ምስ ካልኦት ኤርትራውያን ክሰርሕ ዘይትመርፅ ተጋሩ ኤርትራውያን ዘይብሎም እንታይ ስለ ዘለዎም ኣብ ትግራይ ንክትከይድ ወይ ምስ ተጋሩ ንምስራሕ ከም ሓደ ዓብይ ሮኬት ሳይንስ ጌርካ ክትእምን ትፍትን ኤርትራውያን ኣሕዋትካ እዚ the same ሰብ ምስ ደጋፊ ኤርትራዊ ወይ ደጋፊ ኢሉ ንሱ ዝቆፀሮ ካብኡ ምስኡ ክሰርሕ ግን ኣይመርፅን እዩ ምስ ትግራዋይ ዶብ ሰጊሩ ንምስራሕ ግን ከም ሓደ ዓብ ነገር ኤርትራ ደይኮነ ናብ ስነ ጥበብ ልዕሊ ማንም ኣብቲ ዞባቲ
ናይ ኣምሓርኛ ደርፊ ዝደግም ደረፋይ ናይ ኤርትራ ሳሕቲ ኢኻ ትሰምዕ ናይ ኤርትራ ደርፊ ዝደግሙ ኢትዮጵያውያን ግን ቁፅሪ የብሎምን እልቢ የብሎምን ዋይ ናይ ኤርትራ ስነ ጥበብ ፅቡቅ ስለ ዝኾነ ናይ አብርሃም አፈወርቂ ክንደይ ግዜ ደጊሞም በለው ናይ ካልኦት ናይ ተክለ ተስፋዝጊ ክንደይ ግዜ ተደጊሙ ኣሎ ናይ ኤርትራ ብሉፅ ስነ ጥበብ ኣለካ ናትካ ብሉፅ ነገር ሓደ ግዜ ሓንቲ ዛንታ ኣላ ኣንበሳሲ እናኸደ ከሎ ንእሽተይ ኣንበሳ ድማ ምስ ኣቡኡ ይኸይድ ነይሩ እጂ ምስ መሰየ ትንእሽተይ ኣንበሳ ሕልኽልኽ ክብል ጀሚሩ ናብ ኣቡኡ ይበሃል ናብ ትቡ ዓብ ኣንበሳ እጂ ትቡኻ ተኻወንካ ሕልኽልኽ ትብል ዳለኻ ኢልዎሲ ፈሪሄ ኢልዎ ክላ ኣሻ ንስኻ ኢኻ ትፍራሕ ኢልዎ በሃል ናትካ ነገር ዘይምፍላጥ ግን ናብ ጎደበ ኸይድካ ክትልምንን ክትምሕፅንን ክትጎናባሓን ኢኻ ትፍትን ካብ ትግራይ ትውሰድ ካብ ኣምሓሪ ትውሰድ ካብ ኬንያ ትውሰድ ኣይብለካን እየ ስለምንታይ ካብ ኤርትራ ንስኻ ክትብ ከዘይትመርፅ ንስኻ ንቅድሚት ክትከውን ከዘይትፅዕር ካብ ናብ ካልኦት ንክኸዱ ከተተባብዕ ትፍትን ናይ ብሓቂ ተስፋ ዝነበረ ስነ ጥበብ ኤቭሪ ታይም ኣፎም ክኸፍቱ ከለዉ ግን ክሳዕ ክንደይ ባዶነት ከም ዘለዎም እዮም ዘፍልጡኻ ንስገሮም ግን I don't have time to waste on them let's go ራጃ ሰንሒት ተባሂሉ ዝፍለጥ ዝነበረ ራጃ ሰንሒት ተባሂሉ ዝፍለጥ ነበረ ከረንን ከባቢውን ካብ ተጋዳላይ ንላዕሊ ኣድሚፁ እወይሉ ይብል ትብል ትፀብፃብ ሕጅዝ እንታይ እንታይ ክብል ኢለ ሽዑሲ ሚእቲ ካብ ሚእቲ እንተበሉ እውን ቁኑዕ እዩ ነይሩ ምክንያቱ ኩሉ ህዝቢ ኤርትራ ካብ መዓስ ተቃልሰሉ እዩ ማለት እዩ ካብ 41 ተቃሊሱስ ካብ 93 ክንደይ 52 ዓመት ተፀቢዩ ማለት እዩ ስለዚ እወ ኣድሚፀ እታ ሰማያዊት እያ ነይራ ብኡ ሓሊፉ ብለኪ ኦኬ ስምዒታት ከመይ ነይሩ ናይ ኣብቲ ትሪኦ ዝነበርካ ምክንያቱ ኣነ ሽዑ ከድምፅ ዕድሜ ኣይኣኸለን ነይሩ ንእሽተየ ነይረ ግን ከምዚ ክትብሎ ፀኒሕካ ብዛዕባ ተጋደልቲ ክትዛረብ ፀኒሕካ ንዓይ ኣቦይና ደን ክልቲኦም ተጋደልቲ እዮም ኣባላት ህዝባዊ ግንባር እዮም ኣነ እውን ኣብ ሜዳ እየ ተወሊደ ሕጂ ክሳብ ክንደይ ርዝነት ከም ዘለዎ እቲ መዓልቲ መቸም ኣይትሕቶ እንትኸውን ምክንያቱ ዝተቐለብስሉ ዕላማ በቲ ህዝቦም ውን ደጊፉ እወ ንሕና ውን ከምኢና እንደለ ክብሎም ከሎ መቸም ዓብ ሓበንን ኩርዓትን ይክስማዓካ ዝኽእል ማለት እዩ ሽዑኡ ዝከረኒ ኣቦይና ደን ኣብ ዓሰብ እዮም ዲፕሎይድ ኮይኖም ነይሮም ኣብኡ ተመዲቦም ነይሮም ማለት እዩ ንሕና ካብ ኣስመራ ክንሪኦም ኢልና ከድና ምስ ዓባይና ነርና ግን ክንሪኦም ኢልና ከድና ሕጂ ዝከረኒ እቲ ሃዋህው ስምዒት ናይቲ ህዝቢ ዝነበረ እቲ ሽዑኡ ግዜ مستعوجة مالتي تي شعو جزء مستعوجة مالتي راديو تسني لهم سمعني يوم تقالتي وحسب عقيقهم قال بيدهم حيزهم ما قالنا تا راديو سويت فيجوالي ذكرني حجي وين قرأت غير ناي دمت حفاش إرترا بت دمت أجرا مالتي تيس عند شعات النت بشوم منته نات إرترا وانا ناتنات إرترا مريض قال خبز كلا تسيوم عودنا حفاش قال خلو نطرو قال خلو يذكرني هجتي مينينغ ناتو تويد ماتي ذا بودكاست ابناي فيروز channel اللاتكم ناي بحكي بزح حناتي ريتو نتي كونتات نتي زفلط ابت مدرخ تزنبرو انا ونشي زنبرو اي ذكروني but anyway اتناتنت بزح واغا استخفللو مخانن بزعبا زطرا ديكونن بزعبا بزح حرسات يوم تزاربو بليز كيتكم بقع زبلو لبم زبلو يرتراوين كزاربو خلو تتصميمنا خنسمع تخيلنا بزح كنمحر مخالنا زبل امنات هلني من البات نزيا زربازيا اسك اول كمان حنت كالي وسيخلاني يرو نزالن كنزلا باغيرنا وكنوجن غد مراغبي حبعات مونا امريكا خيد يوزبل زينا عبلي لغني نعيون معات حطوتات كمصنقني ولقاوت انتاني يبلو نحس مزي إرترا جميراتو زلانا دبلوماسي غعزو حدا معلت مخاد زترف ايكونن كوينو غنا لومي مرجا ام مقرابو مخاد زمرص كوينو ما يسمعنا شعبيا ببهرو بخا غيريا بخا زي غبركو ازبل وساني وسدني سلازي مس بايدن زغبر ركب نتسعيبو زمرص መንግስት ክጸሉ ይብሉን እቲ ድሒሩ ዝመጽ ካልእ እንተኾነኸ ምስኩስቶስ ገበርኩሞ ዝምድና ይምልከተንን እዩ ዘስምዕ ፖለቲካው ጠላዕ ከልዕል ኣይክእልን ዶ ስለዚ ካብ ምጥርጣር ቅድሚ ምርጫ ናትና ስጉምቲ ዝግ ድሕሪ ዋንጫ ከይኮነ ይተርፍን እዩ ወድሓው ቦይ ከሞትሩ ሻዕብያዊ ትሪም ኣብ መትከልካ ምንካስ
እዚኣ ኣወል ዝበላ really very good perspective እዩ ምክንያቱ ባይደን ኣብዚ ዋን እዚ ምስ ባይደን ዝምድና ኣብቲ ስልጣን ክዕወት ኣይክእልን እዩ ዝብል ፖሊስ ንጹር እዩ ዘሎ ባይደን ክዕወተሉ ዝኽእል መንገዲ ፀቢብ ምዃኑ እዩ ዝንገር ኣገይን እቲ ሜይንስትሪም ወይ ከዓ ብድሕሪ መጋረጃ ዘሎ ግን ዲፕ ስቴት ዝብልዎ ግን ባይደን ክመፅእ እዮም ዝደልይዎ ዘለዉ ስለዚ ብጣዕሚ ክሪቲካል ዝኾነ ኤሌክሽን ይክኸውን ኣብዚ ዋን እዚ መርገፂ ምውሳድ ምስ ሓደ ፕሬዚደንት ግን ማዕረቲ ፅልኢ ኣብ መንጎ ቶም ካንዲዴትስ ኣብ መንጎ ዶናልድ ትራምፕን ባይደንን ዘሎ ኣብ ግምት ብምእታው ስጉምቲ ፖሊሲ ደረጃ ብሃገር ደረጃ ስጉምቲ ምውሳድ ጌጋ ሳዕቤን ክህልዎ ስለ ዝኽእል ፅቡቕቲ ፐርስፔክቲቭ ሂቡ ምስ ኣሜሪካ ዘሎ ዝምድና ግን በዚ ዓንኬል ኣብ ዞባ ቀርኒ ኣፍሪካ ከምኡውን ብዓብዪ ኣብ ኣፍሪካን ብደረጃ ዓለምን ዝግበር ዘሎ ጂኦፖለቲካዊ ውድድርን ምክርፋስን ብኡ መልክዕ እንተርኢናዮ ትርጉም ክበና ይኽእል እዩ ብሓፈሻ ግን እቲ ኩነታት ቀሊል ከም ዘይኮነን ብዙሕ ጂኦፖለቲካዊ ጌይምስ ወይ ከዓ ኩነታት ይግበር ከም ዘሎ ኩልና ንስዕቶ ይመስለንን ወይ ከዓ ብዕምቆት ክንዕዘቦ ዘለና ኮይኑ ይስምዓኒ ኣነ ድማ ነዚ ዘሎ ኩነታት ናርኣኹ ናባኹም ከምፅኦ ኣይሆፕ ገለ ዝምህረና ኣርእስቲ ረኺብና ክንከውን ተስፋ ገብር ኣወል ስዒድ ክልተ ቪድዮታት ገይሩ ነይሩ ከይድኩም ስምዕዎን ብዙሕ ትሕዝቶታት ዘለወን እየን ላይክ ግበሩ ሰፖርት ግበሩ ምሳይ ቀፅሉ እናበልኩ ናትኩም ርእቶ ናትኩም ሓሳብ ድማ ብሃናፅ መንገዲ ግደፉ እናበልኩም እዚኣ ኣገዳሲት ለበዋ ከተፈኩም እየ ኣይሆፕ ካባ ድማ ዝኾነ ነገር ክንመሃር እናበልኩ ናይ ኣፍሪካ ቁጠባዊ ዕቤት ዘገድሰካ እንተኮይኑ እዚ መልእኽቲ ዝስምዓዮ መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ ምክንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳ ንኣሜሪካን ድማ የማዕብለሉ ኣሎ ቁፅሪ ክልተ ንኣፍሪካ ክጠቅም ዝኽእል ክእለትን ፍልጠትን ንክንሕዝ ክንብገስ ኣለና ቢዝነስ ክንመሃር ክንክእል ኣለና ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪካ ክንጠቕማ ንኽእል ቁፅሪ ሰለስተ ኣብ ኣፍሪካ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ ነዚ ንክንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንጎ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና ነዚ ንምግባር ግን እዚዩ ጭርሖ ይወጡ ሃገር ወሃገር ኣምራዋን ሕዘን ዘይቂሮ ምትክር ይዛዕሉ ወላ ይፍሓሙ ዘሎ ዝነበረን ታሪክ ዝዋሓት ይኹን ዝሕርክርክ ዘይሩ ዘይሩ መንነት መላዊት ሕቶ ብዘይውልውል ልበይ ብዘይስጥምቶ ኪንዮም ጉልበት በሙረገድሊ ገደል ክትጋድሎ ስልዑ ምኾን ኣብዩ ዘሎ ንዝብል ሕዚ ዝፈጠሩ እንታይ እሞ ዘይብሎ ወትሩ ሃገረይ ወትሩ ዝዓደይ ወትሩ ሃገረይ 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 የዝብል ኣነ የዝብል ኣነ ነፍሲ ወከፍ መድረኽ ናቱ ቅርፅና ፈጠረ ዋጋ ኣኽፊሉና እንዲሁ በብተራ በበብረ ክትሰባት ሰባይ ኮይን ሕሳብ ከወራርዶ ድራማ ኣለዎ ታሪክ ታሪክ ይቕዶ ዋላ ይቕዶ ሃገረይ ሃገረይ